ሰላም ፍቱዋት ተኸታተልቲ ህድሞና ነባሪት፣ ሎሚ 3 ታሕሳስ ዓለም ለኻዊ መዓልቲ ስንኩላን እዩ። ኣብ ህይወት ንዘሎ ብዙሕ ውረድ ደይብ በዲሆም። ኣብ ጥርዙ በጺሑ ፍትወት ሳዕሪሩኒ፣ ክጽሮ ኣይክእልኒ ተዘይደጊፍክኒ። ዝበልኪ ናብ ንብለይ ብተስፋ ዘሳልየኒ። ንዘለዉ ምስ ዝተፈላለየ መሰናኽላት ሰጊሮም ኣብ ዝለዓለ ደረጃ ንዝበጽሑ። ከይዳ ከይዳ ዓዲ ከይዳ ልበይ ገራቶ ምድረ በዳ። ከይዳ ከይዳ ዓዲ ከይዳ ልበይ ገራቶ ምድረ በዳ። ሙሉእ ሮቤል ኣማኑኤል ሓጎስ እየ ዝበሃል። ካብ ኣዝዮም ዝፋተውን ዝፋቐሩን ስድራ ቤት እየ ተወሊደ። ኣነ ካብ ቦኽሪ ናይ ገዛና እየ፣ ምንኣሰይ ኣለዉ እቶም ሓሙሽተ ማለት እዩ። ሶሲዮሎጂ ኤንድ ኣንትሮፖሎጂ ኣጽኒዐ። ሓፈሻ ከዓ ብሶሲዮሎጂ ኤንድ ሶሻል ወርክ ተመሪቐ ወዲአ ማለት እዩ። ኣብ ቀትሪ ብጋህዲ ክትረኣየኒ፣ ኣብቲ ሕልሚ ለይተይ ትመላለስኒ፣ ኣደይ ወላዲተይ ከመይ ኮን ትኾኒ፣ ኣደይ ወላዲተይ ብሰላም ጽንሕኒ፣ ኣደይ ወላዲተይ ከመይ ኮን ትኾኒ፣ ኣደይ ወላዲተይ። ኣዝያ ጥዕምቲ እያ፣ ኣብ ውሽጥኻ ብጣዕሚ እያ ተትንክፎ። ፍቕሪ ውሉድን ወላድን ኣብ ውሽጥኻ ኣእቲኻ ክተስተናትኖ ከለኻሲ መቸም መግለጺ የብሉን። ዋላ ሓንቲ ቁም ነገር የብሉን ኣብዚ። ኦሬዲ እንድሕር እታ ዓይኒ እንተዘይሃልዩሲ ጓሳ ክትኮን ኣይትኽእልን ኢኻ ማለት እዩ። ዝኾነ ስራሕ ስለ ዘየለ ኢሉ ዝብራህ ባእታ ብንእሸይ ምስ ኣተኹ ካብኡ ይጅምር እቲ ህይወት ማለት እዩ። ሓንካስ እግራ ቆራጽ ድዩ ዋላ ኢድካ ቆራጽ ገለ ምሻሉ ኢኻ፣ ከምኡ ኢኻ በቃ። ዓይነ ስውር ተኾንካ ኢኻ። በዚኣ ስንኩል መጽውዒኻ ተኾይና ኢኻ። ግን ከመይ ትቕጽል? ኣብታ ህይወትስ ከመይ ትቕጽል እዩ? ምኽንያቱ ንኣብነት ስንክልና ዝበሃል እንድሕር ኮይኑ እኮ ሓደ ሰብ ዘየለ ምሻሎ ዝኾነ ነገር ክገብር ዘይክእል እንድሕር ደረጃ በጺሑ እዩ። ዓይነ ስውራን ሓቂ ትሓይሽ ኣብ ትምህርቲ ኣዚና ብሉጻት ተምሃሮ እዮም። እቲ ዘጽልኣኒ ነገር እንድሕር ኣሎ ቀዳማይ ድንጋጸ እዩ። ድንጋጸ ኩሉ ግዜ ግዝያዊ እዩ፣ ሃፋፊ እዩ። ዕርክነት ወይ ምሕዝነት ግን ነባሪ እዩ። ብመትከል ከዓ ንራፍን ከዓ ቀጻሊ እታ ዘይንፈትዋ ቃል ትብል እንድያ። ተሰማሚዕና ከዓ ዝበለና ሰብ ኢና እናንመልሰሉ ንሕና ከዓ። ኣገዳስነት ምንባብ ኣብ ህይወት ኣበየናይ ደረጃ ምዕባለ የብጽሓካ? እስኪ ካብ ቃላትኩም ከዓ ክንሰምዖ። እንሻሎ ሎሚ ትወድቕ ጽባሕ ትትስእ፣ እቲ ትምህርቲ ዝበሃል ግን ኣነ ንትማሊ ዘስተማቕራ ሰብ እዩ። ከምዚ ትምህርትስ ደም ኮይኑ ይስምዓና እዩ። ማለት ደም ተዘይብልካ ኩሉ ሻዕ እንታይ ትኸውን? ትንፋስካ የቋርጽ እዩ። እወ። ትምህርቲ ተዘይሃሊኻ ክትነብር ትኽእል ኢኻ፣ ግን እንታይ ዓይነት ምንባር እዩ? ዝብለኩም ዘለኹ ሕጂ መሲልኩም ናብ ፍቕሪ። ኣብ ፍቕሪ ከመይ ኢኹም? ርድኢትኩም ከመይ እዩ? ፍቕርን እምነትን ከ ንዓኹም እንታይ ማለት እዩ? ሮቢ ናባኻ ኢና። ብኣይ ይጅመር ዶ? እወ። ፍቕሪ። ራፉ ሱቕ ኢሉ። እንታይ ኣሎ ክመጹ ከለዉ ዋላ ነዚ መደብ ቅድሚ ምድላውና ክንረኽቦም ከለና እቲ በትሪ ኣይሕዙን እዮም ክልቲኦም። ንምንታይ ኢኹም ዘይሓዝኩም? እዚኣ ገሪማትኒ ኣላ ሓንቲ ሕቶ። ናትኩም ናይ ህይወት ኣብነት ዝነበሩ እንዳጠመትኩሞም ዝኸድኩም ነዚ ክመስል ደሊ ኣብ መጽሓፍቲ ይኹን ኣብ ዝተምሃርኩሞ ኣብ ጉዕዞኹም ዝረኣኹሞ ኮታ ብሓፈሻ መን ኣሎ ይኸውን? ንዓይሲ እዚ ሞዴለይ፣ እዚ ኣርኣያ ናተይ፣ ነዚ እየ እንዳረኣኹ ክስተይ ንህይወተይ ዝሃንጻ ነይረ እትብልዎስ መን ኣለኩም? እወ፣ እታ ሕጂ እታ ዝተረፈካስ ኣሎ ዶ ከምዚ ዓይነ ስውር ምዃንካ ገለ ትብል እታ ናይ ሮቢ ክምልኣላ ማለት እዩ። ንዓይ ይሓስቦ ምሽ ዋላ ሓንቲ ዝተረፈኒ የለን። ምኽንያቱ እንታይ እሞ ኣርኣያ ጉዳይ ንዓይ በቃ ኣርኣያይ ብሓፈሻ እቲ ደርፊ ከስተማቕር ከለኹ ንዓይ ታረቀ እዩ። ታረቀ ተስፋሂወት ንዓይ ዝፈቱ ስራየይ። ከዋኽብቲ ሰማይ ምስ ማዕረጋ ብርሃን ከዊልኒ ንኸይርእየን። ንኸይትርእስ ጸልማት ጥራይ ኣይኮነን ዝጋርደካ፣ ብርሃን እውን ጋርደካ እዩ። ንከዋኽብቲ እዞም ሕጂ ዘለዉስ ንኸይንርእዮምሲ ወላ ብርሃን ከልኪልና ኣሎ። ፍላስፋ ዓይነት እዩ ኣብርሃም። ስለዚ ማራ ፎቶ እያ። ልዕሊ መጠን ዝፈትዎ ሞዴለይ በቃ እሱ እዩ ንዓይ ቀንዲ። ኣቦይ ንዓይ ካብ እግርታተይ ክሳብ እዚ ሕጂ ዕለት ዘለኽዎ ንዓይ ኣቦይ፣ ኣቦይ እቲ ዘይድገም እዩ። በቃ ንዓይ ኩሉ ነገረይ እዩ። ክንዲ ልዕሊ ኩሉ ትሕቲ ፈጣሪ ንዓይ ኣቦይ እዩ። ብናቱ ሞራልን ብናቱ ደገፍን ኣብ ክንደይ ህይወት በጺሐ እንድየ። ሕጂ ነብሰይ ክኢለ ኣለኹ። እታ ሓንቲ ስካስካ ረጊጸ ኣለኹ። ጥዑይ ገይረ ክጎይ እየ። ኣጆኻ ቅሰን፣ ከኹርዓካ እየ፣ ከጸውዓካ እየ ከዓ ክብሎ ደሊ ማለት እዩ እዚ ኣጋጣሚ። ብዕንተይ ቆጸረ ወሓዚ ንብዓተይ። ዳግማይ ዘይርኢ ዝርከብ ዝሓለፈ ህይወት ብሓደ ክንነብር ከም ሓደ ስድራ ቤት እታ ዘይርከቦ መሪር ናይ ሕውነት ማዕዶ ምፍልላይ ኣይተኻእለን ዘበት ማዕዶ ምፍልላይ ኣይተኻእለን ዘበት ስደት ምፍልላይ ኣይተኻእለን ዘበት። ክልተ ኣብነታውያን መንእሰያት ሒዝናልኩም ክንቀርብ ኢና። ኣብ ቀረባ እዋን ተኸታተሉና።